ቲቪ ሚድያ። ነዊሕ ጌርካ ኣብዚ ዓዲ ክንደይ ጌርካ? ሕጂ ባይና ሸሞንተ ገይረ ኣለኹ። ሸሞንተ ዓመት? ያ። ዋው። ኦኬ። ስራሕ ገለ? እወ፣ ስራሕ፣ ያ፣ ዲዛይነር ናይ ጌም ገለ እየ ዝሰርሕ። ጎኒ ጎኒ ከዓ ትምህርቲ። ኦኬ። ጽቡቕ። ያ። ኣብዚ ዓዲ ኸ ክንደይ ጌርኪ? ማለት ነዊሕ ጌርኪ ዋላስ ሕጂ ኢኺ መጺኺ? ያ፣ ዳርጋ ነዊሕ 3 ዓመት ገለ ገይረ ኣለኹ። ኦ፣ ቀሪብክኒ ከተርክብና? ያ፣ ከምኡታት እዩ። ኣ? እንታይ ደኣ? ኣብዚ በይንኺ ትነብሪ ወላስ ፋሚሊ ገለ ኣለዉ ኣብዚ? ኖ፣ በይነይ። ሓንቲ ዝፈትዋ መሓዛይ ጥራይ ኣላ፣ ትርሓስ። ብሓቂ? ኦ፣ ትርሓስ፣ እወ፣ እወ። እንታይ እስከ ዛይድ ሓፍተይ፣ ኣብቲ መጀመርያ ሪም ሰበርኩኺ፣ ሽዑ ካብ ዓይነይ ኣቲኺ። ማለት ክፈትወኪ ጀሚረ። ካልኣይ ብዙሕ እየ ከዓ ኮሊለ። ኣነስ ብሓቂ ዕድለኛ እየ ንዓኺ ጽብቕቲ ጓል ምርካበይ። ብሓቂ? ናይ ብሓቂ። እንታይ ደኣ ከም ትሓቲ ገለ? ኣይትሕፈርን እባ? ረእይኒ እባ ናባይ። ሎማዓንቲ ብጣዕሚ ጽቡቕ መዓልቲ ውዒልና። ናይ ብሓቂ ደስ ኢሉኒ ውዒሉ። ያ፣ ብጣዕሚ ደስ ዘብል መዓልቲ ውዒልና። ጽቡቕ መዓልቲ። ግን ሕጂ ገዛ ክኸይድ። ያ፣ ኢልኪ ገዛ? ያ። እሞ በቃ ደሓን ካብ በልኪ እስከ ፋነወካ ኣነ። ኦኬ። ያ። እሞ እዚ እዩ ገዛይ። ኦኬ፣ እዚ ድዩ? ያ፣ ጽቡቕ ገዛ። ካሊእ መዓልቲ ክንራኸብ ኢና። የቐንየለይ ከኣ። ሕጂ ቻው፣ ገዛ ክኣቱ። ፕሊስ፣ ክትድውለይ ክጽበየኪ እየ። ሕራይ ዶ? ሄይ፣ ደሓን ዶ? ኣታ ጠፋሽ፣ እንታይ ደኣ ጠፊእካ? እውይ፣ ጽናሕ፣ ንዕጸወኒ ሓንሳብ ከይፍኣቱ። ዕጸወኒ እቦ። ኦ፣ ሓረ። ኣሞረ። እንታይ ደኣ ትማሊ ደዊለልካ ምባል ኣቢኻኒ። ሶሪ ወዲ፣ ኣብ መንጎ ቴሌፎን ኣትዩንስ፣ ያሬታ። ክምለሰካ እንዳበልኩ እኮ። እውይ፣ ሕጂ ከማን ቴሌፎን ኣትዎ ኣሎ። ክምለሰካ እየ። ሪኢኻ እንዲኻ እውይ። ሰኪ ሰልችኒ ነይሩ ሽዑ መዓልቲ። እውይ፣ ጽናሕ፣ ጽናሕ፣ እታ መሓዛይ ትኳሕኳሕ ኣላ። ጽናሕ፣ ክድውለልካ ክምለሰካ እየ። እሺ። ቻው። ቻው። እስከ ጽናሕ። ዓሚ ደዊሉ ኣሎ። በቃ፣ ኮይነኪ ከምዚኣ ኺ? እዋይ። ደሓን ዶ? ሰላም ድዩ? ኣታ እታ መሓዛይ እንድያ ወዲኣ ዘላ። ከላለየኪ ሓንቲ መዓልቲ፣ ብሓቂ ከላለየኪ፣ ምሳይ ኣላለየካ። ወጭማት እንድያ፣ ወንጫ፣ ብዓል ተሪኣ፣ ሳም ጨጉራ። በቃ፣ ዝጥልም ኣለኺ ወይ ኣነ? ጽናሕ እሞ፣ ክምለሰካ እየ ሓንሳብ ጽናሕ፣ ካልእ ይበቅጠኒ። እንታ እዚኣ ናበይ ኣኺዳ? እንታይ እያ ኮይና? ናይ ደሓን ድያ? Welkom bij de voicemailserver. Uw gesprek is doorverbonden naar een ዋ። Welkom bij de voicemailserver. እንታይ እያ ኮይና እዚኣ? ቴሌፎን ኣይተልዕል። ገዛ የላን። ናይ ደሓን ድያ? Welkom bij de voicemailserver. Uw gesprek is doorverbonden. ኣይመስለንን። ቤላ። ተጣፊእና። ያ፣ ሓቅኺ ኣለኺ፣ ተጣፊእና ኩላትና። ያ። ሳባ ናበይ ከይዳ? ኣላ፣ ደቂሳ ኣላ። ኦኬ። ክጽውዓልኪ? እዎ፣ እንቴራ ሰላም ምበልናያ። ኦኬ። ሃኒ፣ ሃኒ። ኣታ እንታይ ኾንካ? ኣቲ ሰብ መጺእና ኣሎ። ናትካ ምጻእ ሓራይ። ኦኬ፣ ኻላስ፣ ጽበየኪ ኣለኹ። ሰብ መጺእና ኣሎ። ኦኬ፣ ትመጽእ ኣላ፣ ጽበያ ኣላ። ኦኬ። ዕልል በሊ። ሄሎ። ኣፍያ። ደሓን ዶ? ከመይ? ኣትለኺ ዲኺ ደኣቲ? ኣለና። ከመይ ጠፊእኪ? ቤላ፣ ከመይ ከ? ሰላም ድዩ? ሰላም እዩ። ከመይ ከ ህይወት? ምሳይ ዓዒምኪ። ንዓይ ምሓሸኒ። ንዓኸ ኮይና ክትገላገል ህይወት። ንዓኺ እምበር ጥዒምኪ። ኦይ፣ ኣቲ እንታይ ክትጥዕም? ደኣ ቀትሪ ምድቃስ ገለ። ሳይክል በቃ ከባቢ ድኒ ገለስ። ኦኬ፣ ምሽ ሓቂ። ከመይ ከ? ቤላ። እንታይ ደኣ መሓዛይ ገለ ነገር ዘይትወስዲ? ኪዲ እስከ ገለ ዝስተ ነገር ገለ ምጻና። ኦኬ፣ እንታይ ክትሰትዪ? ሻሂ። ወይ መሓዛይ፣ ብቐዳሚ ከኣ ደዊለልኪ እኳ ነይረ። ያ፣ ኣጋጣሚ ሳይለንት ገለ ነይራስ ኣብ ስራሕ ከኣ ነይረ። ደቂሰ ገለ። እዚኣስ እንዳረኣኽያ ስቕ ኢልኪ። እዋይ፣ ናይ ከምኡ ኣይኮነን። ክድውለልኪ ገለ ኢለስ ስራሕ ውዒለ ከኣ ደኺመ ገለ ደቂሰ። ብሓቂ? ኣቲ ከመይ ኢሉ ኸ ስራሕ? ስራሕ ብርትዓና በጃኺ ኢለኪ። እዋይ። ኣቲ ትማሊ ከኣ ብሃኒ ከይደ ነይረ። ብሓቂ በሊ። ብሓቂ። ኣነ ናይ ሃኒ ነገር ሓደ ነገር ኣሎ ዝገርመኒ። እየ። እንተ በቃ የሪኣ ገለ እሞ ኩሉ ግዜ ምስ ቴሌፎን እያ። እዋ። ካልኣይ ነገር ከኣ ኩሎም ዝሪኦም ዝጽሕፉላ ኩሉ ነገር በቃ ኣወዳት ጥራይ እዮም። ነዘን ኣዋልድ ብዙሕ እኮ እያ ዘይትግደሰልና፣ ከበር ድበሃይ ትገብረልና እያ። ብሓቂ እዋ፣ ሃኒ ደኣ እሞ ከምኡ ድያ? እዋ፣ ዘይፈለጥክያ መዓረይ? ኣነ ብጣዕሚ እየ ዝግረም በቃ። ወላ ንኣብነት ሕጂ ከምዚ ምሻሎ፣ ሓደ ሰብ ጋሻ መጺእካ ገለ ምሽ ሻሂ ገለ ቡን ገለ ገለ ትብሎ ኢኻ። እዋ። ንዓ እናገበረት ኮላ በቃ ካብዚኣ ሻሂ እስከ ኣብዚኣ ተምጻልኪ ቴሌፎን ሒዛ እናጠወቐት በቃ። ኣነ ብጣዕሚ እየ ዝግረም። እህ። እንተ በቃ እዚኣሲ ብጣዕሚ እዩ ዝገርመኒ በቃ። ዋ፣ ኣነ ግን ከምዚ ናይ ትምህርቲ ሰብ ገለ ኮይና እያ ትስምዓኒ። በየን ከተርከበሉ መን ቴሌፎን ክጥውቐላ? ብሓቂ? ብሓቂ እንድየ ዝብለኪ ዘለኹ። እዋይ፣ መሓዛይ ማዕረ ይገርመካ እዩ። ናይ ሰብ ነገር ግን ምሽ ግርም ይብለካ። ብጣዕሚ፣ ብጣዕሚ እዋይ፣ በቃ። ከምቲ ትሓስቦ ኣይኮነን። ፍጹም። እዋይ። ትኸይድ እኮ ኣለዋ። ኣነስ ከምዚ ናይ ትምህርቲ ገለ ኮይና እያ ትስምዓኒ ነይራ። ንዓኣ ምሓሻ። ዋ። ኣንተ እንታይ ዓይነት ሽኮር ዘይብሉ? ኪድ እስከ ሽኮር ኣምፀሉ። ኣበይ ሃገር እዩ ተራእዩ ብዘይ ሽኮር ዝቕረብ? ዋ። ያ። Thank you። ዝኾነ ኬክ ገለ ከዓ ኣምፀላ። ምስኡ ምባል ነገር። ነይ ደሓን ኩፈል ምሳና ጥራይ የዕልል። ኣኽለኒ ግዜ። ብጣዕሚ ጥዑም ሻሂ ከኣ። ከመይ ከ ስራሕ ገለ? ሰላም እዩ፣ ጽቡቕ። እንታይ ጽቡቕ? ጽቡቕ፣ ጽቡቕ። ጠፊእክና ዲኺ ከኣ መሓዛይ? ኣለኹ እምበር፣ ንስኹም ኣብዚ ከ ጠፊእኩም። ገዛኺ? ንስኹም ከ ዘይትዛወሩ ኣይምልከተኩም እንድዩ ምዝዋር? ኣቲ ንሕና ምስ ተዛወርና ግን ትምህርቲ ገለ ምሻሉ? እዚኣስ ኩልና ሓደ ኢና። መሓዛይ መዓረይ። እሞ ኣነ ክገድፈኩም። ዘይትዕልሊ? ዋ፣ ኣኽለና ክንደይ ግዜ ደሊለ? ብሓቂ? ናትኩም ታራ ኸኣ ተዛወሩ ናይ ገዛ። ዘይትዕልሊ? መሓዛይ። ኦኬ፣ ብሩኽ መዓልቲ ዝያዳይ። እሺ። ሃይ ተኽለ፣ ሰላም ድዩ? መርሓባ ዘይድ ሓፍተይ፣ ሰላም ድዩ? ቤላ፣ ኣምላኽ ይመስገን። ከመይ ከ? ሰላም፣ ሰላም። እንታይ ትሕርዮ ዳ? ተጣፊእና? ያ፣ ኣለኹ፣ ተጣፊእና፣ ገርመካ እዩ። ከመይ ከ፣ ደሓን ዲኻ? ሰላም እዩ፣ ሰላም። ከመይ ኣሎ ህይወት? ቤላ፣ ቤላ፣ ኣምላኽ ይመስገን። ክነግረካ እንዶ ተኽለ ሓወይ። ኣረ፣ ዘይድ ሓፍተይ። ደሃይ ትርሓስ እንድየ ደኣ ስኢነ፣ ደሃይ ገለ ህልወካ ዶ? ኣዎ፣ መን ትርሓስ? እንታይ ኮይና ደኣ? ገዛ ከይደ ስኢነያ፣ ቴሌፎን ደዊለላ ተዓጽያ ኣላ። ደሃያ ስኢነ። እዋ፣ እንታይ ትብሊ? ማስ ደዊልክላ ዶ መዓልቲ ዋላ? እዋ፣ ዓንተቦይ ገዛኦም ከይደ ነይረ፣ ደዊለላ። ኣይፈለጥኩን ማለት፣ ዳርጋ ሰሙን ጌርና ኣለና፣ ምሳይ እኳ ካብ ዘይንደዋወል፣ ብዙሓት ደሃይ ትገብር ኢኹም፣ ትኽክል፣ ዝኾነ ነገር መልሲ ክነግረኪ እየ። በቃ ሓራይ ተኽለ፣ ክጽበየካ እየ፣ እሺ? ኦኬ፣ ዛይድ ሓፍተይ፣ በቃ ክፍትነላ እየ እሞ ክነግረኪ እየ መልሲ። እሺ፣ ኦኬ። ኦኬ፣ ሓራይ፣ ባይ። እሺ፣ ባይ። ኣቲ ከመይ? ጽቡቕ፣ ንዓባይና ኸኣ ግዜ ባሃብና። መቻችእኪ ኸኣ እዋ። ንዓኺ ደኣ ኩሉ ግዜ ንግዜ ዝበልክ እንታይ ግዜ ክበልኪ? በቃ፣ ቴሌፎን፣ ቴሌፎን። ኣይ፣ ደው ኢለ ኸኣ እዚ። በጃኺ ቢዚ እየ ኩሉ መዓልቲ። በጃኺ ኢለኪ። ዋ። ኣታ ኸመይ? በጃኺ ኢለኪ እስከ፣ ዋ፣ ገለ ግበሪ። ጽናሕ እሞ ትርብሸኒ ኣላ። እንታይ እሞ ክገብራ? ትርብሸኒ ኣላ። እታ ሓሳድ ናይ ወጻ እንደላ ትድውለልካ እያ። ቻው። ሕጂ ቴሌፎን በሃል ከይትሕዚ። ማይ ዘይሓለፍ ሓቂ እየ ዘለኒ። እሺ። ኣትና ሳባ ኸይረ ነይረ። ግጥም ጎረቤትና ድዩ? እቶም ጎረቤትና። ትኽእሊ ቱስቱስ። ዋይ። ኣይትጻረፍ እሞ። ኣረ፣ ቀጽሊ። ኣቲ እቲ ሰብኣያ እንታይ ሰበይቱ ድዩ ዋላ ሰብኣይ? ተቐያይሮም እዮም መስለኒ። ኣንታ እዚኣስ ገለ ተስማዓና። እንታይ እዮም ገይሮም እስከ? ዋ፣ ገሪሙኒ ድዩ ገለ? እንታይ እዮም ገይሮም? በቃ ከይረ ኣብቲ ገዛ ገለስ ሻሂ እስከ ኣምጻላ ትብሎ። የምጻለይ። ዋ። ደኣ ሻሂ ሽኮር ዘይብሉ ቀሪብካ። ዋ፣ ገሪሙኒ ድዩ ገለ? በዓል ሰብ ዘይተምጽእ እስከ? ኣታ ኣነ ገሪሙኒ፣ ኣነ ገሪሙኒ። ውይ፣ በቃ ናይ ብሓቂ ብጃማ ግብር ኣቢልካ ጽፍፍቲ ሰበይቲ እቲ ሰብኣያ። ኣቲ እዚኣስ። ዋ፣ ብሓቂ። እሞ ሰራሕተኛ ክንጽውዖ። ዋ፣ መሓሸ፣ መሓሸ፣ መሓሸ። ናይ ዕቁብ ቡንሲ ይገብረልና እንታይ ትመስል ዘላ ሰሙ። ተቐያይሮም እዮም ዝብሉ። ንሱ ይወድዖም ንወዲ ዕቁብ ዳሎም ደኣ። ወይ ሳባ እኮ ቅስንቲ እንድያ። ብጣዕሚ ገሪሙኒ ድዩ በቃ። ንሰብኣይካስ፣ ምሻሎ ሪስፔክት ክህሉ ኣለዎ፣ ኖ? ውይ፣ ኣቲ ፍሉይ። ሎኽላኽ በቃ ሎኽላኽ። ጀሚርኪ ኸዓ ሕጂ። ዋ፣ ኣንቲ እንታይ ክትኾኒ ደለኺ? ኣታ ሶሪ። ለካ ቢዚ እየ ዘለኹ፣ ሶሪ። ኣይደወልኩን ጆ። ከምዛ ስራሕ ዘለዋ ኸዓ ቢዚ ትብለኒ። ዋ፣ እንታይ ትብለኒ? ኦ፣ እንታይ ኢላ ደላ? ኣብ ወጭማት ጎረቤተይ ወረኛ ኣላ፣ ኣምሳይ። ኣታ ደሓን ከፋንዎም ክብሎ ተሓረደ። በቃ፣ እሺ፣ ሃው፣ ቻው። ኣነ ናትኪ ገሪሙኒ ኣሎ። ልዕሊ ሓደ ወዲ ስኢናስ፣ ካበይ ከተምጽኦም ደለኺ እዞም ኣወዳት ኩሎም? ኣንቲ ስኻ ገዛ ገዛ ኣቲኺ ከተውርዩ ዶ ዋላ ኣወዳት ክትደልዪ? ኣታ ዋ! ሕጂ ካባኺ ተዛሪበ ገለ ኢልኪ ኢኺ። ካልኣይ ከኣ። ናብ ቤት ፍቓድስ በዓሎም እናኣሉ። ከማይ ማዕረይ፣ እንታይ ደኣ? ዋ! ኣቲ ሻሂ ገለ ገለ ተሪፉ እዩ በቃ፣ የለን። መን እስከ? ሓሳድ። ዋ! በቃ። ናይ። እቲ መዓት ይበል። እወይ። ዋ። እዚኣ ከዓ ዛንታ። ሄሎ። ኣቲ ሳይሪ፣ እንታይ ደኣ? እንታይ ደኣ ደዋዊልኪ እኮ? ያ፣ ጽቡቕ ኣለኻ ንጉስ ሓወይ። ቢዚ ስለ ዘለኹ እየ። ሶሪ። እሞ ቁሩብ ወላ ቢዚ ኣለኹ ኢልኪ ንዓይ ትቕበል ኣቢልኪ ወላ ኣይትዓጹኒ። በጃኺ እባ ከምኡ ኣይትግበርኒ በጃኺ። ደሓን ብጣዕሚ ንግበርካ፣ እሺ? ደሓን ጸገም የለን በጃኺ። ኣብቲ ክህልወልኪ ከለኹ ወላ ስራሕ እሞ ሓዚ። ግን በቃ ስራሕ እየ ዘለኹ በልኒ በጃኺ። ደሓን ምስ ጠዓመኒ ክድውለልካ እየ። ወይ ሓጺኣትኒ። ቻው ይብል ገለ ይብልስ በቃ። ወዓታ ሕጂ እንታይ እዩ ዝግበሮ ወደይ? ሄሎ። ሄሎ፣ ተኽለ ዓርኪ። ደሓን ዶ? ሶሪ፣ በጃኻ፣ ብኣድላይት ጉዳይ እባ ደልየካ ኣለኹ። መዓስ ክንራኸብ ንኽእል? በቃ፣ ጸገም የለን። ግድን ግን፣ ሓደ ዶ? ግን ኣገዳሲ እዩ ንዓይ። በቃ፣ ተኽለ ሓወይ። በቃ፣ ቴንክ ዩ፣ ቴንክ ዩ። በቃ፣ እሺ፣ ሓደ ቻው። ተኽለ ሓወይ፣ መጀመርያ፣ ሶሪ፣ ኣብ መንጎ ጸዊዐካ። ካልእ እንታይ ድየ ክተማሃር ደልየ ኣነ ዘለኹ መሲልካ? ብዛዕባ ዛይድ እዩ። ዛይድ እዛ ቆልዓ? እዎ፣ ዛይድ እዛ ቆልዓ። ኦኬ። ሕጂ ኣነ ማራ እየ ዝፈትዋ ንዛይድ። ማለተይስ፣ እንታይ ክብለካ፣ በቃ መግለጺ የብለይን። ማራ እየ ዝፈትዋ ኣነ ንዛይድ። ሕጂ ማለት ክንወጽእ ገለ መለ ቁሩብ ጀማሚርና ነርና። እዛ ቁሩብ ከማን ተስፋ ሂባትኒ ነይራ። I don't know እንታይ ኮይና እያ ግን ሃንደበት ሕጂ ቴሌፎን ምልዓል ኣብያ። በቃ ኩሉ ነገር እንታይ ከም ዝገብር እኮ ጨኒቐኒ። እንታይ እሞ ሕጂ ካብ ምንታይ ትጸገም ትብል? ዝኾነ ነገር እንታይ ኢልካ ትሓስብ ንስኻ? ኣነ እሞ እንታይ ክብል እየ ግን፣ ትርሓስ ፈጠና እዛ ያ፣ ትርሓስ። ንሳ ምስኣ መሓዙት እያ። ሕጂ ኣነ ኸኣ ንትርሓስ ከኣ ኩሉ እቲ ህይወተይ ከይሓባእኩ እየ ዘዕልላ ነይረ። ኦኬ። ሕጂ ምናልባት ገለ ነገር ዶ ኢላታ ትኸውን ብዛዕባይ ነታ ቆልዓ? ከምኡ ሓስብ ኣነ። ከማን ኣብ መንጎይና ኣብ መንጎኻን ዳ ይትረፍ እምበር፣ በዛ ቆልዓ ብዙሕ ዘይከውን ነገር እያ ኢላትኒ። ማለት ዓርኪ ዘይብላ ዓርኪ ኣለዋ ኢላትኒ። ማለት ኩሉ በቃ ክትዕንቅፈንስ ክንደይ ዘይጸዓረት። ኣታ ወዲ ይገርመካ እዩ ሞጎስ ዓርከይ፣ ማለት ዝኾነ ነገር ቀስ ኢልካ ምርኣይ ጽቡቕ እንድዩ። ኣነ ናይታ ጓል ዘይርድኣኒ ነገር ኣሎ። ሓደ ግዜ ካብ ቤተክርስትያን እንዳመጸት ከላ ረኺበያ። እስኻ ሕማቕ ሰብ ኢኻ፣ እስኻ ከምዚ ትሓምየኒ ኢኻ፣ እስኻ ገለገለ ኢላ ብዙሕ ተዛሪባ ነይራ። ግን ኣነ ሓንቲ ክብለካ ዝደሊ፣ ነዛ ቆልዓ ትፈትዋ እንድሕር ደኣ ኮይንካ፣ ወይ ናትካ ተኾይና እውን ናብ ትኸዶ የብላን። እግዚኣብሔር ዝወዶ ኣይተርፍን እዩ። እስኻ ግን ዝኾነ ነገር ቀስ ኢልካ ረጊእ ኢልካ ምርኣይ ጽቡቕ እዩ። ወላ ሓንቲ እስኻ ኣይትተሃወኽ። እንታይ እሞ መሲልካ ተኽለ ሓወይ? ሓሪብትኒ እኮ እንታይ ክገብር? ኣቲ ቁሩብ ከ እንታይ ክትሕግዘኒ ትኽእል ንስኻ? ያ፣ ኣነ ዝሕግዘካ፣ ደሓን ንስኻ ተረጋጋእ እሞ፣ እዚ ባዕለይ ዝገብሮ ኣለኒ። ዝኾነ ነገር ደሓን ኣጆኻ፣ ኣቀራርበኩም ክፍትን እየ ኣነ። ንስኻ ግን ኣይትጨናነቕ፣ ኣጆኻ። በቲ ዓቕመይ ዝፈቕደኻ ኣብ ጎንኻ ኣለኹ። እንታይ እሞ ክብል እየ ተኽለ ሓወይ? ሰላም። ደሓን ዶ? ደሓን ዶ? ሰላም ዶ? ከመይ? የለ። ናባኻ እናመጻእኩ ኣጋጣሚ ተራኺብና። ናይ ደሓን? ደሓን እየ። ኣንታ ንትርሓስ እንድየ ረኺበያ። መን ትርሓስ? ትርሓስ፣ እዛ ትርሓስ። ኣበይ ረኺብክያ? ኣንታ ኣብቲ ናይ ስቴሽን ገለ እያ ትመስል፣ በቃ እንታይ ኮይና እንትዑ ክፈልጥ ኣይክእልን እየ። እንታይ ገለ ትመስል? እንታይ ኮይና? ዋ፣ እንትዑ እንታይ እሞ ፈሊጠ፣ በቃ ናበይ ከተበልኳ ኸዓ ግደፍኒ ጥራይ፣ ግደፍኒ ጥራይ ኢላትኒ። ክድውለላ እስከ ደሓን ቴሌፎን። ውይ፣ በቃ ከምኡ ግበር፣ ኣነስ ማራ ደንጊጻትኒ፣ ገለ መሲላ በቃ። ከም ገለ ኮይና። በቃ ደሓን ክድውለላ፣ ገዛ እተው እሞ ንሕና ሕጂ። ወይ ነይ፣ ኣነ ክኸይድ በቃ፣ እዚኣ ክነግረካ ኢለ መፅየ። ገዛ እተው ሻሰ ትኸዲ? ነይ፣ ነይ በቃ። ኦኬ፣ በቃ ደዊለ ከረጋግፅ እሞ ሽዑ ደዊለ ክነግረኪ። እሺ፣ በቃ። ኦኬ፣ ባይ። ኦኬ፣ ባይ። ኦኬ፣ ዛይድ ሓፍተይ፣ ሎማዓንቲ መምፅኤ ብዛዕባ ናይ ሞጎስ ዓርከይ እንድዩ። እንታይ ክብለኪ ደልየ፣ እሱ ብጣዕሚ እዩ ዝፈትወኪ። ኣብዚ ሕጂ ሰዓት ግን ቴሌፎን ኣይትቕበልዮን ኣለኺ፣ ትርሕቕዮ ኣለኺ። እንታይ እዩ እቲ ጸገም፣ ዛይድ ሓፍተይ? ያ፣ እቲ ጸገም ሓደ ነገር ኣሎ ክፈልጦ ዝደሊ። በቃ ልበይ ኣይመልኣለይን። ማይስ ሓደ ነገር ኣሎ ናቱ ክፈልጦ ዝደሊ። ብዛዕባ ናይ ሞጎስ? ያ፣ መሓዛይ ኢላትኒ። እንታይ እቲ ምስጢር ኣይፈልጥን እየ፣ ግን ዘይትፈልጥዮ ምስጢር ኣሎ ኢላትኒ። እቲ ምስጢር ከ እንታይ እዩ? ኣነ ክፈልጦ ደሊ። መን እያ መሓዛኺ ዛይድ ሓፍተይ? ትርሓስ መሓዛይ። ኣሃ። ዛይድ ሓፍተይ፣ ኣነ ሓንቲ ነገር ክነግረኪ፣ ገለ ነገር ኣሎ። እሳ ዘይኮነት ምስጢር ኣሎ ኢላትኪ ከይዳ፣ ኣብ ውሽጢ ገለ ነገር ምስጢር ኣሎ። ምኽንያቱ እንታይ ኢሉኒ ሞጎስ መስለኪ? እስኺ ዓርኪ ከም ዘለኪ እያ ነጊራቶ ነይራ ቅድሚ ሕጂ። እንታይ? እስኽስ ዓርኪ ከም ዘለኪ እያ ንሞጎስ ነጊራቶ ነይራ። ኣነ ዓርኪ ከም ዘለኒ? ያ። ትርሓስ? እወ፣ ትርሓስ። ህዋ። ህዋ። ርግጸኛ ኢኻ? ያ። ዋ። ኣይኣምንን እየ። ብዝኾነ ዛይድ ሓፍተይ፣ ኣነ እንታይ ክብለኪ ደልየ፣ ገለ ነገር ዘይትፈልጥዮ ምስጢር ኣሎ ክትብለኪ ከላሳ፣ እሞ ንስኺ ኸዓ ዓርኪ ዘይብልኪ ከለኺ ዓርኪ ኣለዋ ክትብሎ ከላ፣ ቁሩብ ካብዚ ክተመዛዝኒ ትኽእሊ ኢኺ፣ ተረዲእክኒ ኣለኺ? ሓንቲ ግን ኣነ ክብለኪ ዝደሊ፣ ሞጎስ ከምኡ ዓይነት ሰብ ኣይኮነን። ሞጎስ ዓርኪ ኣነ ጽቡቅ ገይረ እየ ዝፈልጦ። ኣነ ንዓኺ ሕማቕ ስለ ዝሓሰብኩ ወይ ኣብ ዘይከውን ከእትወኪ ስለ ዝደለኹ ኣይኮንኩን። ንሱ ከምኡ ዓይነት ሰብ ኣይኮነን። ሕጂ ግን ንስኺ ዋላ ሓንቲ ተረጋጊ፣ ዝኾነ ነገር ኣይትሕሰቢ። ኣነ ብዝተኻእለኒ መጠን ከራኽበኩም እየ። እቲ ሓቂ ኸኣ ቀስ ኢልና ክንፈልጦ ኢና። ዛይድ ሓፍተይ ተረዲእክኒ? ኦኬ፣ ደሓን። ከምኡ እንተኾይኑስ ክንሪኦ ኢና ብሓንሳብ። ኦኬ፣ በቃ ዘይን ሓፍተይ፣ ዝኾነ ነገር ርግእ ኢልካ ምርኣይ ጽቡቕ እዩ። ሓቂ ኸኣ ኣብ መዓልቲ ይወጽእ እዩ። ናይ ብሓቂ እያ። ደሃይ ገለ ከምኡ ኣለካ ዶ? ጠፊኣ እኮ ነዊሕ ጌራ። እዋ፣ ኣንቲ ዛይድ ሓፍተይ፣ እንድዒ እያ ቀስ ኢልካ ዘበል እዩ እምበር፣ እታ ሄለን ትፈልጥያ እንዲኺ። እሳ ልባ ክሞልቃ ኣብቲ ገዛ መጺኣትኒ ነይራ። ኣጋጣሚ ኣነ ኸኣ ክወጽእ ኣብ ገዛ ክኣቱ ገለ ተራኺብናስ፣ ዋእ፣ እንታይ ደኣ ደሓን ዲኺ ገለ ገለ ኢለያስ፣ ኣንታ እታ ትርሓስ እንድያ ከምዚ ኢላ ቦርስኣ ተሰኪማ ምስዘን ናይ ኤውሮጳ ባስ ትኸይድ ገለ ረኺበያ፣ ነብሳ ገለ ገለ መሲላስ፣ ኣነ ኸኣ እንታይ ኮይንኪ ተበልኩዋ ኸኣ ምምላስ ኣብያትኒ ገለ ኢላትኒ። ግን ቀስ ኢልካ ዝረአ እዩ ማለት ናይ ሰብ ነገር ኣይእመንን እዩ። ዛይድ ሓፍተይ፣ ክንሪኦ ኢና ቀስ ኢልና። ዋእ፣ ትርሓስ ንዓይ ከይነገረትኒ ካብዚ ዓዲ ወጺኣ? ይገርም እዩ ዛይድ ሓፍተይ፣ እንድዒ እታ ቆልዓ ከምኡ ኢላትና፣ ኣነ ብዙሕ ኣይኣመንኳን ኣለኹ፣ ግን ደሓን ቀስ ኢልና ክንሪኦ ኢና እምበር ከምኡ ኢላትኒ። ብጣዕሚ ሕማቕ ነይራ ገለ ገለ ኢላትኒ። እሞ እንታይ ደኣ ኣሎ ሕጂ ዝግበሮ? እንታይ ኢና እሞ ክንገብር? ማለት ደሃያ ክንሓትት ኢና፣ ዋላ እቲ ጉዳይ ከይዳ ድያ ኣይከደትን ቀስ ኢልና ክንሪኦ ኢና። ሕልኽላኽ እዩ በጃኺ እዚ ህይወት፣ እንድዒ ከመይ እያ? እንታይ ኢኻ ጸገማ? እንታይ እቲ መጥፊኣ ምኽንያት? እንድዒ እንታይ እሞ ዛይድ ሓፍተይ፣ ግን ኣነ እንታይ ናታሲ ከምዚ እንታይ መስለኪ፣ ገለ ነገር ሕማቕ ነገር ምሽ ትገብር ድቃስ ዝኸልኣካ ነገር ኣሎ። ከምኡ ይጥርጥራኒ። ምኽንያቱ ንዓይ ሃንደበት ዝኾነ ነገር ከይረኸበትለይ ከላ ካብ ቤተክርስትያን እናመጸት ከላ ከምዚ ከምዚ ኢልካኒ ገለ ገለ ኢላትኒ። መጎስ ዓርከይ ከምዚ ዝበልኩኺ ንመጎስ ከምኡ ኢላቶ፣ ንዓኺ ኸኣ ከምቲ ዘዕለልክኒ ማለት እዩ። ሕጂ ብዝኾነ ኣነ እንታይ ክብለኪ ዝደሊ፣ ከምቲ ንሳ ሕማቕ እንድሕር ትሓስብ ነይራ፣ ንሕና ሕማቕ ኣይንሓስበላን ኢና። እታ ክንገብራ ንኽእል ንሕና ንጸልየላ ጥራይ በቃ። እወ፣ እንታይ ደኣ ሕማቕ ናታ የርእየና። ናይ ብሓቂ፣ ናይ ብሓቂ ዛይድ ሓፍተይ፣ ሕማቕ ናታ የርእየና።